ዕዙዝ ሰላምታና ተቐበሉ። ኣብ ዝተፈላለዩ ቦታታት ምዃን ትሕዝቶ መደብ ኖሪት ንምክትታል ተዳሊኹም ዘለኹም ክቡራትን ክቡራንን ተኸታተልቲ መደብና ከመይ ትቕንዩ? ሰዓትና ኣኺሉ ንሎሚ እውን ከምቲ ልሙድ ዕድምቲ ጋሻ ሒዝናልኩም ኢና ኣቕሪብና ዘሎና። ናይ ሎሚ ዕድምቲ ጋሻና ገዲም ተጋዳሊት ሜጀር ምልእተ ተኽለማርያም እያ ክትከውን። ገዲም ተጋዳሊት ምልእተ ኣብ 1978 ዓመተ ምህረት ንሜዳ ወፂኣ ግቡእ ታዕሊም ኣብ ብሊቓት ብምውሳድ ድማ ኣብ እንዳ ህንፃ ተመዲባ ክሳብ ሻድሻይ ወራር ድሕሪ ምጽናሕ ኣብ ተዋጋኢ ሰራዊት ብርጌድ 51 ተመዲባ ድማ ኣንጻር ጸላኢ ብረት ዓጢቓ ጅግንነት ንኽትፍጽም እያ ነቒላ። ከምቲ ዝኾነ ተጋዳላይ ንኲናት ክኣቲ እንከሎ ኣብ ሓንጎሉ መስዋእቱን መውጋእትን ቅያ ፈጺምካ ከም ዘሎ ዝኣምን ምልእተ እውን ኣብ ዝተሳትፈቶ ዓውደ ኲናት ናይ ቸስት ማህረምቲ ክልተ ግዜ ድማ ናይ ኣብዶሚን ማለት ናይ ከብዲ ካልእ ናይ እግሪ ማህረምቲ ዘለዋ እያ። ክንዲ ዝኾነ ኣብ መሳርዕ ሓይልታት ካብ ትኣቱ ፈለማ ከም ጉጅለ መራሒት መስርዕ፣ መራሒት ጋንታ ዶሽካ፣ ስታፍ ቦጦሎኒ፣ ድሕሪ ናጽነት ድማ ከም ፋይናንስ ብርጌድ ፐርሰናል ክፍሊ ኣብ ወኪል ሃገራዊ ድሕነት ኮይና ብተወፋይነት ዘገልገለት እያ። ገዲም ተጋዳሊት ምልእተ ብዘጋጠማ ከቢድ መውጋእቲ ን13 ዓመት ብዘይውላድ ድሕሪ ምጽናሕ ብዝተገብረላ ሕክምና ግን ኣብዚ ሕጂ እዋን ብሓንሳብ ኣደ ሰለስተ ማናቱ ኮይና እያ ትርከብ። ናይ ብሓቂ ጽቡቕ ዕድል እዩ። ንዝያዳ ምስትምቓሩ ግን ብኣካል ኣብ ስቱድዮና ስለ ዘላ ካብኣ ከነስተማቕሮ ሰሓቢ ገብሮ እሞ መደብና ፈሊሙ ክሳብ ዝዛዘም ክቡራት ተኸታተልትና ምሳና ክትሓብሩ ዕድሜና እዩ። መጀመርያ ግን ዕድምቲ ጋሻና ገዲም ተጋዳሊት ሜጀር ምልእተ ተኽለማርያም ዕድሜና ኣኽቢርኪ ኣብ ስቱድዮና እንቋዕ ብደሓን መጻኺ። እንቋዕ ደሓን ጸናሕኩም። ሕራይ፣ ብቐጥታ ናብ ዕላልና ክንኣቱ፣ ፈለማ ምስ ነብስኺ ከተላልይና፣ መዓስ ዓመተ ምህረት ተወሊድኪ፣ ኣበይ ቦታ፣ ኣተዓባብያ ከመይ ይመስል ነይሩ፣ ካብኡ ቅጽል ኣቢልኪ ድማ ትምህርታዊ ህይወትኪ ከመይ ይመስል ነይሩ ክተካፍልና ምደለኹ። ሕራይ፣ thank you። ምልእተ ተኽለማርያም ይበሃል። ኣብ 1967 ኣብ ኣስመራ እየ ተወሊደ። ኣብ ኣስመራ ኸዓ ዓብየ ማለት እዩ። ስጋዕ እታ ንገድሊ ዝኸድኩላ መጀመርታ ኣዚሎ ክፍሊ ኣብ እንዳ ቄሶ ዝበሃል ኣብ ሰታንታ ኣቶ ይመሃር ነይረ። ካብኡ ካብ ቀዳማይ ክሳብ ራብዓይ ክፍሊ ኸዓ ኣብ ኣዲስ ኣለም ተማሂረ። ካብ ራብዓይ ክፍሊ ናብ ሓምሻይ ምስ ሓለፍኩ ንጎዳይፍ ቤት ትምህርቲ ተቐይረ፣ ግን ኣይተማሃርክዎን ዳርጋ። ሽዑ እዚ 78 መጀመርታ ማለት እዩ፣ 77 መጨረሻ ዕግርግር እዩ ነይሩ ናይ ደርጊ። እንደገና ጥሜት ነይሩ እዩ። ምስቲ ዝነበረ ኩነታት ኣቦይ ንዓዲ ክንከይድ መዲቡ ኣብ ደቀምሓረ ነይርና ማለት እዩ። ደቀምሓረ ብተጋደልቲ ሓራ ስለ ዝነበረት ኣደይ ሒዛትና ከይዳ ኣብኡ ንቕመጥ ነይርና። ካብኡ ምስቶም ተጋደልቲ ሌላ ነይሩና፣ ትምህርቲ ነይሩ እውን ናይ ተጋደልቲ ኣብኡ ንመሃር ስለ ዝነበርና፣ ድሕሪኡ ድሕሪ ሸሞንተ ወርሒ ድዩ ሸውዓተ ወርሒ ማለት እዩ፣ ወርሒ 7 78 ከዓ ምዝላቕ ኮይኑ ማለት እዩ። ሕጂ ምዝላቕ ምስ ኮነ ኣብቲ ከተማ ዝጸንሐ ሰብ እንድሕር ተኻኢሉ ብፍላይ መንእሰይ እንተኾይኑ ኣብኡ ክጸንሕ ከም ዘይብሉ ጸላኢ መጽእ ስለ ዘሎ ዝብል ሓበሬታ ነይሩ። ኣብቲ መጀመርታ ኣወጻጽኣና ማለት እዩ። ኣነ ኸዓ ምስቶም ካብ ደቀምሓረ ዝብገሳ ዝነበራ ደቂ ኣንስትዮ ብፍላይ ኣብ ምዝላቕ ምስኣተን ንክፍሊ ታዕሊም ንብሌቓት ወሪደ ማለት እዩ። ኣብ ብሌቓት ምስ ካምቦድያ እዩ። ሕራይ፣ ኣብዚ ንኽትወጺ ፍሉይ ስምዒት ዘሕደረልኪ ኣብቲ ግዜ እቲ ደቀምሓረ ሓራ ስለ ዝነበረት፣ ምስቶም ተጋደልቲ ዝነበረኩም ምቅርራብ ኣብቲ ግዜ እቲ ማዕረ ክንደይ ጽልዋ ነይርዎ ትብሊ? እወ፣ ሕጂ ተጋደልቲ እንድዮም ዘለዋ እታ ከተማ፣ ምስኦም ኢና ኩሉ ህይወትና ነይሩ። ነይሩና እዩ እቲ ጽልዋ፣ ንሳቶም ዝገበርዎ ክንገብር ንደሊ። ዘይርስዖ ሕጂ ብዕንጨይቲ ጌርና ምስቶም ከባቢየይ ዝነበሩ ንኣሽቱ ኢና ዘለና፣ ምናስ ኣተዃዃስ ገለ ክንገብር ይዝከረኒ እዩ፣ ብደቀምሓረ ከለና ማለት እዩ። ዳሕራይ ቀያሕቲ ዕምባባ ናይ ደቀምሓረ ነይሮም እውን፣ ምስቶም ቀያሕቲ ዕምባባ ሕጂ ንሳቶም ንጡፋት ስለ ዝነበሩ፣ ዋላ እውን ኩሉ ስርሖም ናይ ተጋደልቲ ስለ ዝነበረ፣ ምስኣቶም ክኣቱ እውን ይደሊ ነይረ፣ ከም ባህጊ ናተይ ማለት እዩ። ግን ወለደይ ከሊኦምኒ፣ ኣደይ ከሊኣትኒ ናብቲ ቀይሕ ዕምባባ ክኣቱ ኣይኣተኹን። እቲ ስምዒት ግን ነይሩ። ብዓቢኡ ኸዓ ኣብቲ ቤት ትምህርቲ ንመሃር ስለ ዝነበርና፣ ኣካዳሚ ትምህርቲ ንመሃር፣ ፖለቲካዊ ንምህሩና ነይሮም እዮም። ቁሩብ ንእሽ ስለ ዝበልኩ ጥራይ እየ፣ ቁሩብ ኣብቲ ምስትምቓር ከዓ ውሕድ ዝበለ ነይሩ ክኸውን ይኽእል እዩ። ምዝላቕ ምስ ኮነ ግን ምስቲ ዝነበረ ዕግርግር ገለመለ፣ እዚ ኣነ ክኸይድ እየ ደልየ፣ ኣደይ እውን ክትፋንወኒ ደልያ እያ ማለት እዩ። ኣደይ ኣፋንያትኒ። ምስተን ናይ ደቀምሓረ ዝነበራ፣ ዝብገሳ ዝነበራ ደቂ ኣንስትዮ ምስኣተን ንብሌቓት ከድና ማለት እዩ። ኣብቲ ግዜ እቲ ጓል ክንደይ ዓመት ነይርኪ ትኾኒ? ንሜዳ ክትወፂ ከለኺ ዝነበረ ኩነታት፣ ታዕሊም ከ ንክንደይ ግዜ እዩ ዝኣክል ወሲዱ? እወ፣ ጓል 14፣ 15 ዓመት እንድየ ዘለኹ ማለት እዩ። ሽዑ ኣብ ብሌቓት ክንኣቱ ከለና፣ ሕጂ ኣብ ብሌቓት ኣነ ንእሽተይ እየ፣ እተን ምሳና ዝነበራ ግን መብዛሕትአን ሓፋሽ ውድባት ዝነበራ፣ ምስ ተጋደልቲ ጽቡቕ ክሳይ ዝነበረን ስለ ዝነበራ ኣይሓደሰናን። ኣብኡ ምስ ኣተናሲ ኣብቲ ዝነበርናዮ መሳርዕ ጽቡቕ እየን ዝሕብሕባና ነይረን። ኣብ ክፍሊ ታዕሊም ከኣ ከምዚ ትፈልጥዮ ከቢድ እዩ ነይሩ። ብፍላይ መጀመርታና ምዃኑ ብዙሕ መግቢ ኣይነበሮን። ዕንጨይቲ ምእራይ ነይሩ። ባዕልኻ ዕንጨይትኻ ኣሪኻ፣ ባዕልኻ ኢኻ ሰንኪትካ ትምገብ። ግን ምስተን ዓበይቲ ስለ ዝነበርና ንዓይ ወላ ሓንቲ ኣይሸገረንን። ብዙሕ ከማንሲ ከምዚኣ ተጻጊመ ክብላ ዝኽእል የብለይን። ዋላ ኣብ ዕንጨይቲ ምእራይ ከይድና እውን ኣርየን ኣሰኪመን ሰዳና ነይረን እየን። ድሕሪኡ ን7 ወርሒ ዝኸውን ካብኡ ታዕሊም ጌርና ማለት እዩ። ሕጂ ኣብ ታዕሊም ከለናስ እዚ በዓል ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ይጅመር ነይሩ እዩ ከም ዝርድኣኒ ሕጂ። ንሕና ግን ቁሩብ ንእሽ ስለ ዝበልና እተን ዕብይ ዕብይ ዝበላ ሽዑ ንሽዑ ተወዚዐን ከይደን ኣብ ግንባራት ኣትየን ማለት እዩ። ድሕሪኡ ንሕና፣ ኣነ ምስ ካልኦት ከማይ ዝኣመሰላ ማለት እዩ፣ ናብ ክፍሊ ህንጻ ተመዲብና ካብ ክፍሊ ታዕሊም። ሕራይ፣ ትንክፍ ትንክፍ ኣቢልኪ እኳ ትገድፍዮ ዘለኺ፣ ገለ ካብቲ ኣብ ብሊቓት ዝነበረ ህይወት ደቂ ኣንስትዮ ናይ ካምቦድያ ከመይ ነይሩ? ብሓፈሻ ምስ ገድሊ ከመይ ተወሓሒጥኩም? እወ፣ ሓደ ዝበዝሐ ቁጽሪ ኣብ ህዝባዊ ግንባር ታዕሊም ዝተኻየደሉ ካምቦድያ እዩ ነይሩ። ዛትስ ዋይ እቲ ካምቦድያ ዝብል ሽም ተዋሂብዎ ማለት እዩ ነቲ ኮርስ። ካልኣይ ነገር ከዓኒ ታዕሊም ጥራይ ደይኮነስ ማእቶት ከኣ ነይሩ እዩ። ማእቶት ነይሩና። እቲ ማእቶት ከማነይ እንታይ እዩ ነይሩ? እዚ ቶሚን ዝስራሕ ናይ ቁጠባ መኻዚኖ ማለት እዩ። ዓበይቲ እማናት እንዳተሰከምካ ገዛ ምስራሕ ገለ ዝነበሮ፣ ምርጋፍ እንተሎ ካብቲ ታዕሊም ከይድና ዝራገፈሉ፣ ሕጂ እቲ ብብዝሒ ቁጽርን እቲ ስራሕ ከዓኒ ናይ ብዝሒ ስራሕ ምስራሕን እዩ ከማን እቲ ካምቦድያ ዝብል ሽም ኣብቲ መጨረሻ ብጻይ ኢሳያስ እዩ ሕጂ ፕሬዚደንት ሃገር ዘሎ፣ ነቲ ሽም ሂቡና ማለት እዩ፣ ካምቦድያ ዝብል ሽም ዝተዋህበና ሽዑ። ሕጂ ኣብዚ ናይ ካምቦድያ ሲ ኣነ ከምዚ ድብለኪ ብዓቢኡ እውን እተን መብዛሕትአን ምሳና ዝነበራ ብሱላት እየን ነይረን። ከሎ ገና ታዕሊም ከይወጻስ ምስ ተጋደልቲ ናይ ሓፋሽ ውድባት ኮይነን ብረት ዝዓጠቓ ድየን፣ ሓፋሽ ውድባት ኮይነን ንድፋዕ ምግቢ ዘመላልሳ ዝነበራ ድየን፣ ብዙሓት እየን ተመክሮ ዝነበረን ነይረን። ኣብ ማእኸለን ስለ ዝኣተና ኣነ ሓንቲ ካብአን፣ ካብኣተን ብዙሕ ቀሲመ እየ ወፅየ ማለት እዩ ካብቲ ታዕሊም፣ ዋላ ንእሽተይ እንተነበርኩ። ሕጂ ከምዚ ዝመስል ነይሩ ናይ ታዕሊም። ካብኡ ንህንፃ ተመዲብና ከምዚ ዝብለኪ ኣብ ህንፃ ከይደ። ኣመዳድባኺ ናብ ህንፃ ከመይ ነይሩ? ሓፈሻዊ እቲ ስራሕ ዘጠቓልሎ ንጥፈታት ከመይ ይመስል ናብ እንዳ ህንፃ? እንዳ ህንፃ ምስ ተመደብና ሕጂ ናይ ህንፃ ስራሓት ኣብቲ ሰዓት እቲ እንታይ እዩ ነይሩ? ገለ ገለ ኣባይቲ ምስራሕ፣ እቲ ዝበዝሐ ግን ህንፃ እዚ ፅርግያ ምስራሕ እዩ ነይሩ ንጥፈትና። ሕጂ ኣብ ፅርግያ ምስራሕ ምስ ካልኦት ናይ እንዳ ሓለዋ ሰውራ ተቆሪንና ኢና ንሰርሕ ነይርና። ዝከረኒ ኣብኡ እንዳ ህንፃ ምስ ኣተና መብዛሕትኦም ዕብይ ዝበሉ፣ ኣብ ገድሊ እውን ብዙሕ ተመክሮ ዝበሰሉ እዮም ፀኒሖምና። ዝበዝሐ ከዓኒ ጆሜትራታት እዮም ነይሮም ኣብ እንዳ ህንፃ። ሕጂ ምስኣቶም ብዙሕ ኢና ተማሂርና። ድበዝሕ ከዓ ከምዚ ድብለኪ እታ ኣብ ማእቶት ናይ ፅርግያ ምስራሕ ንውዕል፣ ኣብ ካልእ ግዜ ከዓ ትምህርቲ ነይሩና እዩ። እቲ ንምሃሮ ነበርና ፖለቲካዊ ትምህርቲ እዩ ነይሩ። ሕጂ ኣብ እንዳ ህንፃ ዝያዳ በሲልና ኢና፣ ዋላ ንኣሽቱ ተነበርና። ከም ካልእ ከዓ እንታይ ነይሩ፣ ቁሩብ ናይ ኣካዳሚ ትምህርቲ ስለ ዝነበረና፣ መታን ነቲ ስራሕ ክጥዕም ኢሎም ከዓ ብፍሉይ ሕጂ እዚአን እተን ደቂ ኣንስትዮ ጥራይ እየ ዝገልጸልኩ ዘለኹ። ነተን ደቂ ኣንስትዮ እንታይ ገይሮምና? ንሓደ 9 ወርሒ ዝኸውን ናይ መባእታ ናይ ጂኦሜትሪ ትምህርቲ ተማሂርና። ነዚ ትምህርቲ እዚ ወሲድና፣ ድሕሪኡ ኣብ ስራሕ ናይ ህንጻ ተዋፊርና ኸዓ ኣብ በቦትኡ ማለት እዩ ንሰርሕ ነርና። ሕጂ ኣነ ንኣብነት መጀመርታ በዚ ብድሆ ጽርግያ ክስራሕ ከሎ ኣብኡ ነይረ ማለት እዩ። ናይ ብድሆ ጽርግያ ክስራሕ ሲ ማዕረቶም ደቂ ተባዕትዮ ኮይና ንሰርሕ ነርና። ሽዕኡ ዝከረኒ ማሳ ተሃረሙ፣ ማሳ ክሃርሙ፣ ክንሃርም ንደሊ። ኮምፕረሰር ትበሃል መሳርሒት ከዓ ነይራ፣ ከውሒ ትፍንቅል። ኮምፕረሰር ንሕዝ ነርና። ሕጂ ዘይርስዑ በዓል ወዲ ምሕፁን ዝበሃሉ ነይሮም ሓለፍትና። እንታይ ይብለና ነይሩ? "ደቂ ኣንስትዮ ስለ ዝኾንክን ነዛ ኮምፕረሰር ኣይትሓዝኣ፣ ንዳሕራይ ምእንቲ ሳዕቤን ከይተምጻልክን" ይብለና ነይሩ። ግን ሓደ እቲ ናይ ህርፋን ናይ ገድሊ ኣሎ፣ ካልኣይ ነገር ከዓ ካብኡ ንላዕሊ ዝሰርሑ እዮም ምሳና ጸኒሖምና። ስለዚ ንዓኣቶም እንዳረኣናስ ክንሰርሕ ጥራይ ንደሊ ስለ ዝነበርና፣ ንሕዞ ነርና ኢና ኮምፕረሰር። እታ ዝኸበደት ንሳ እያ ነይራ። ብርከ ኣብዚ ከብድኺ ጠዊቕኪ ኢኺ ነቲ ከውሒ ከተንክል ሓይሊ ከዓ ትሕዛ ስለ ሓይሊ ዘድልዮ። ተድልየካ እያ። ግን ንገብሮ ነርና። ኦኬ። ኣይፍለጠናን እዩ ነይሩ። ካልእ ከዓ ዘይርስዖ ከዓ እሳቶም እቶም ዕብይ ዕብይ ዝበሉ ንሕና ስራሕ ውዒልና ክንከይድ ከለና ንገዛ ካባና ተሪፎም ነቲ ጽርግያ ቴንቲ ገይሮም ከንኩሎ በቲ ኮምፕረሰር ዝነፈለ ዝተፋሕረ። ዝተፋሕረ ከውሕሲ ቴንቲ እትዮም ብቴንቲ እዮም ዝፍጅርዎ። ብድሕሪኡ ካባና ተሪፎም እቶም ጂኦሜትራታት እዮም ዋላ ካልኦት ኣባላት ከዓኒ ነቲ ቴንቲ ፈጂሮም፣ ድሓር እዮም ናብቲ ዝመፁና ነይሮም መዋዕሊና ማለት እዩ። ሕጂ ኣብ እንዳ ህንፃ ከለና፣ ንባዕሉ እቲ ናይ ማእቶት ስራሕ ሲ ብዙሕ ኢና ከሲብናሎም። ልዕሊ ኩሉ ከዓ እታ መባእታ ናይ ጂኦሜትሪ ዝተምሃርናያ ነቲ ስራሕ ንክንሰርሕ ትጠቕመና ነይራ። ዋላ ዳሕራይ ከማን መንደቕ ንነድቕ ነርና። በርከ ተማሂርናዮ ኢና። ፅርበት ዕንጨይቲ ዝተምሃርናዮ፣ ካልኦት ከዓ ኣነ እኳ ይፈትዎ እንኮን እምበር፣ ኣብ ካልእ ናይ ፅርበት ዕንጨይቲ ዝተዋፈራ ዝሰርሓሉ ዝነበራ ነይረን እየን። ድሕሪኡ፣ እንዳ ህንፃ ሓደ 2 ዓመት ገለ ኸውን ምስ ፀናሕና ኣብ 1982 ማለት እዩ። ከም ኩሉ ሰብ ናይ ሻድሻይ ወራር ደወል ምስ ተደወለ ኣነ ከዓ ኸቲተ ናብ እንዳ ብርጌድ 51 ንኸይድ ማለት እዩ፣ ናብ ሰራዊት ሽዑ። ሓፈሻዊ ናይቲ ኣመዳድባ ኣብቲ ግዜ እቲ ዝነበረ፣ ቅድሚኡ ግን ን2 ዓመት ዝኸውን ኢኺ ኣብ እንዳ ህንፃ። እንዳ ህንፃ ጸኒሕኪ ክሳብ ሻድሻይ ወራር ዝመጽእ ማለት እዩ። ኣብቲ ግዜ እቲ፣ ኣብ እንዳ ህንፃ ኮንኪ፣ ዝተዓሙ ነገራት ገለ ክትብልና ምደለኹ። እወ፣ ሓራይ። እንታይ ነይሩ ከምዚ ድብለክ እቲ ሓደ መባእታ ትምህርቲ ናይ ጂኦሜትሪ ስለ ዝተምሃርና፣ ንኣብነት ኣነ ሕጂ ዋላ ድሓር ካብቲ ናይ ጽርግያ ስራሕ ወፂኤ፣ ቀቅድሚ ምኽታትና ኣብ ናቕፋ፣ ኣብቲ ከባቢ ናቕፋ ናይ ክፍሊ ህዝቢ እንዳ 17 ነይሩ። ሓራሳት ማለት እየን ዘቕመጣሉ ዝነበራ። እዋ። ሕጂ ንዓኣተን ገዛ ገለ ምስራሕ የድልየን ስለ ዝነበረ ኣብቲ ናይ ገዛ ምስራሕ ማእቶት ኣነ ምስ ሓደ መንደቕ ጽቡቕ ገይሩ ዝኽእል ካብቶም ናይ ቀደም ኣባላት ናይ እንዳ ህንፃ ዝነበሩ ማለት እዩ ብሓንሳብ ተመዲብና ንኸይድ ንናቕፋ። ሕጂ ኣብ ናቕፋ እንዳ ህንፃን እንዳ ሕርሻን ብሓደ ስለ ዝነበረ መናብሮ እዋ። ኣብ ሓደ ኢና ንነብር ነርና። ንሕና ግን ካብኡ እንዳተንቀሳቐስና ወግረት ዝበሃል ኣብ ከባቢ ናቕፋ ንወግረት ከይድና ኢና ነቲ ገዛ ናይ ምምሕዳር ክፍሊ ህዝቢ ንሰርሓሎም ነርና ማለት እዩ። ሕጂ ብዚ ዘይርስዓኒ ጓል ምስ ምዃነይ እሞ ከዓኒ ኣብ ናይ መንደቕ ስራሕ በቲ ሕብረተሰብና ዝጸንሐ ሲ፣ ዳርጋ ኣይትፈልጦን እያ። ኣብ ጥቕኡ ኸማን ኣይትቐርብን ጓል ኣንስተይቲ መንደቕ ክትሰርሕ ከለኻ። ግን ኣነ ሕጂ ምስቲ ምሳይ ዝተመደበ ነዳቓይ ከይደ፣ ነተን ናይ ጂኦሜትሪ ስራሕ ምዕቃን ገለ ምሻ ኣሎ። እቲ መንደቕ ከዓ ስለ ዝተምሃርኮ ግን ምስኡ ይነድቕ ነይረ። ይገርሞም እዩ ነይሩ። ሕጂ ዝበዝሓ ደቂ ኣንስትዮ እየን ነይረን እንዳ ሓራሳት ስለ ዝኾነ፣ ዋላቶም ምስአን ዝነበሩ ኣባላት ግን ጓል ክትነድቕ ርኢና ኢሎም ሲ የገርሞም ነይሩ እዩ ሽዑ። ድሕሪኡ እዚ ናይ ሻድሻይ ወራር ክተት ክመጽእ ክብለካ ከለኹ ኣብኡ ኣብቲ ስራሕቲ ከለኹ እዩ ከምኡ ዓይነት ንምኽታት ፃውዒት መፅዩ። ካብኡ ሄምቦል እዩ ነይሩ ማእኸላይ ቤት ፅሕፈትና ናይ እንዳ ህንፃ። ንሄምቦል ከይደ ተፀዊዐ፣ ካብ ሄምቦል ከቲትና ማለት እዩ። ናብ ተዋጋእ ሰራዊት። ናብ ተዋጋእ ሰራዊት ከቲትና። ሓራይ፣ እታ ናይ ፈለማ ኣብ ዓውደ ኲናት ኣቲኺ ውግእ ዝተሳተፍክላ መዓስ ነይራ? እወ፣ ሕጂ ሽዑ እቲ ክተት ክንከትት ከለና ንወተሃደራዊ ቤት ፅሕፈት እንዲና ተፀዊዕና ንኸይድ። ካብ ወተሃደራዊ ቤት ፅሕፈት መመደቡ ውዛዕ ነይሩ ሰብ፣ ከምቲ ካልኦት ሰባት ከዓ ኣነ ንብርጌድ 51 እየ ተመዲበ ከይደ። ኣብ እንዳ ብርጌድ 51 ኣትየ። ሽዑ ንሻድሻይ ወራር ምድላው ስለ ዝነበረ፣ ዝከረኒ እታ ማእቶት ፃዕቂ ነይሩ፣ ድፋዕ ምስራሕ ማለት እዩ። በርከ ማዕረት ፀላኢ ዝገብሮ ዝነበረ ምድላውሲ ንሕና ከዓ ንዳሎ ነይርና ማለት እዩ። ቋሚ ድፋዕ ማለት እዩ። ኣብ ቋሚ ድፋዕ እዩ ነይሩ ሽዑ። ሕጂ ኣብቲ ምድላው ናይ ፀላኢ ግን ሓደ ነዚ ቀመማዊ ጋዝ ገለ ብዙሕ ዳንኬራ እንዲ ነይሩ ኣብ ሻድሻይ ወራር። ሕጂ ንዕኡ ንኸይግበር እዚ ናይ ቀመማዊ ጋዝ መከላኸሊ ዝኾን ብፈሓም ማስኬራ ምስራሕ ነይሩ። እወ። ካልእ ነቲ መከላኸሊና ዝኸውን ድፋዓት ምስራሕ ነይሩ ብፃዕቂ ማለት እዩ። ማዕረ ማዕሪኡ ከዓኒ ሓደ ብዝሒ ነይሩና እዩ ስለ ዝኸተትና ስጋዕ እቲ ወራር ዝጅመር ማለት እዩ። ካልኣይ ነገር ዓቕሚ ናይቲ ውድብ ከዓ ሽዑ ብዙሕ ስለ ዘይነበረ፣ ኣርኪበሉ እየ ኣነ ኣብዚ ናይ መግቢ መኣዲ ምስ ተቐረበት ራሕባሲ ክልተ ወስ፣ ክልተ ወስ ሓንቲ ሃሰስ ማለት እዩ። መበል ሳልሰይቲ ከዓ ሃሰስ ትውዳእ ኣብ መንጎና እታ ዝተቐረበት መግቢ። ሽዑሲ ብዙሕ ኣይኮነን ነይሩ ናይ ዓቕሚ ናይቲ ግንባር ማለት እዩ። ሕጂ ኣይፍለጠናን እዩ ግን ነይሩ ሽዑ። በርከ ሓደ ከምዚ ድብለኪ ንሻድሻይ ወራር ተባሂሉ ብዙሕ ወረን ብዙሕ ዳንኬራ ንግበረሉ ስለ ዝነበረ እቲ እምሮ ተቐሪቡ እዩ ፀኒሑ ዘሎ። ካልኣይ ነገር ከዓኒ ብኸመይ ነቲ ዝመፅእ ዘሎ ፀላኢ ክንዕወተሉ ኢኻ ትብል። ንሕና ብፍላይ ከዓ ስለ ዝኸተትና፣ ዋላ ንእሽተይ እየ ነይረ፣ ከማይ ከዓ እቶም ካልኦት ማለት እዩ። ኩሉስ እቲ ዕድመ ንእሽተለይ ዕድመ፣ ብኸመይ ንምክቶ፣ ብኸመይ ንድፋዕ መፃና ዝብል ኣረኣእያ ስለ ዝነበረ ኣይርድኣናን እዩ ነይሩ እቲ ዝነበረ ጥሜትን ዋላ ድኻምን ማለት እዩ። ኣብ ከምዚ ሰዓት እታ ናይ 0 ሰዓት መፅያ መጀመርታ ማለት እዩ፣ ኲናት ተጀሚሩ ናይ ሻድሻይ ወራር። ሕጂ ዝከረኒ ሓንቲ ቅድሚ ኲናት ምጅማርና ካብቲ ዝነበርናዮ ቋሚ ድፋዓት እዚ ኩሉ ስራሕ ፀኒሕና፣ እታ መጀመርታ መዓልትስ መሊሶም ውፁእ ኢና ተባሂልና ኣዝልቑ ማለት እዩ። ሕጂ ሓደ ሜላ እዩ ነይሩ እዚ። እስ ፀላኢ በየን ንመፅእ ዋላ በቲ ክመፅእ ተኾነ ከዓ በቲ ከዓኒ ተንቀሳቒስካ ከም ዘለኻ ንምምሳል እዩ ነይሩ። ንዓና ግን ፈለማይና ስለ ዝኾነ ኣብኡ ኮይና ኲናት ክንገብር፣ ኣብኡ ኮይና ክንዋጋእ እንዳተፀበኻስ ሜስካ ንድሕሪት ውፁ ምስ መፀ፣ ሕማቕ ተሰሚዕና ሽዑ መጀመርታ ዝከረና ኣነ። ድሓር ግን ተመሊስና ብኻልእ ቦታ ናይ ኣብ ግንባር ናቕፋ እዩ ነይሩ እዚ ኩሉ። ሕጂ በዓል ደንደን ግሎብ ገለ ዝበሃል እዩ ነይሩ እቲ እንዳ 51 ንሕና ዓሪድናሉ ዝነበርና። ከም ብሓድሽ እቲ ኲናት ተጀሚሩ። ኣነ ከም ውልቂ ሕጂ ከም ምልእተ እታ ናይ መጀመርታ ኲናት ዝኣተኽዋ፣ ኲናት ከይተዋጋእና ከለናስ ተመሊስና ናብ ካልእ ቦታ ክንከይድ ማለት እዩ። ዳሕራይ ኣብቲ ዝኣተኽዎ መሰርዕ ጓል ፍረዝጊ ትበሃል መራሒት መስርዒ ጓል እያ ፀኒሓትኒ ነይራ፣ እታ ኣነ ዝኣተኽዋ መስርዕ። ሕጂ ክዝክሮ ከለኹ ተሰዊኣ እያ ሽዑ፣ ሽዑ ኣይፀንሐትን ከማን። ከም ሰብ ግን ካብተን ቀዳሞት ብፆትና ማለት እንድዩ፣ ካብተን ቀዳሞት ተጋደልቲ ኣይግድሳን እዩ፣ ሓፂር ስረ እያ ትገብር። ሽዑ ከምዚ ዝብለኪ ኣብቲ ድፋዕ ምስራሕ ዝነበረ ምስቶም ገረብ ዝቆርፁ ዝነበሩ ገረብ ትቆርፅ፣ ምስቶም ዝስከሙ ዓበይቲ ኣግራብ ሽዑ እሰኸም ዝነበረ ትስከም። እዚ ናይ መጀመርታ ዝረኣኽዎ ማለት እዩ፣ እቲ ሓይልታት ምስ ኣተኹ ይገርመኒ እዩ ነይሩ። ማስ ፍልይቲ እያ ነይራ። እቲ ወዲ ተባዕታይ ዝበሃል ከማን ክንደኣ ኣይመፅእን ነይሩ። ንጓል ፍረዝጊ ክዝክራ ከለኹ ሕጂ። ሕጂ ንሕና እውን ኣምሳያ ናቱ ኣብቲ ኣሰር ናታ ኢና ክንስዕብ ማለት እዩ። ኣብቲ መስርዕ ምስ ኣተና ብዙሓት ኢና እተን ካብ ክፍልታት ዝኸተትና ነርና ደቂ ኣንስትዮ። ድሓር ኣብ ካልኣይ መዓልቲ ናይ ኩናት ዝጀመርናሉ ከዓኒ፣ ኮለይ እየ ደለኹ። ሕጂ ኮለይ ዝበሃል ዕጥቂ ከይሓዝኩ ኣብታ ቀዳመይቲ ኩናት ዝነበረትላ። ኣብ ካልኣይቲ ኩናት ግን ኣብኡ መስዋእቲ ስለ ዝነበረ ካብቶም ስውኣት ናታቶም ዕጥቂ ሒዘ ማለት እዩ። 300 ጥይት ዝነበሮ ዕጥቂ ተሰኪመ ተዋሂቡኒ። ድሕሪኡ፣ ከምዚ ዝብለኪ ብዙሕ ምንቅስቃስ ከዓ ነይርዎ እዩ። በቲ ሓደ ድፋዕ ፀኒሕካ ናብቲ ሓደ ድፋዕ ምኻድ ገለ ደይርስዓኒ። ሕጂ ኣብ ካልኣይቲ ቦታ ናይ ኩናት ክንኣቱ፣ ኣብ ሓንቲ ሕማቕ ቦታ ኢና ተሃራሚት። ቃሊዓ ጸላኢስ ብቐረባ ይርእየካ እሞኒ፣ ብቐረባ ክሃርመካ ዝኽእል ስለ ዝነበረት በብክልተ ኮንኩም እተው ተባሂልና። በብክልተ ኮይንና ክንኣቱ ከለና ሕጂ ኣነ ዘይርስዓኒ ምስቲ ካልኣይ ዝነበረ መድፋዕጂ ኣርቢጂ ነይሩ። እቲ ዕጥቂ ዓጢቀ ኣለኹ ምሽ 300 ጥይት ዝሓዘ እዩ። መጀመርታ እዩ ከዓ። ቁሩብ ሕጂ ክብድ ኢሉኒ እንድዩ። ኣብዚኣ ዝሕጥ እንተኢልክሲ ክሃርማ ክየን እንዳበለኒ ከሎ እንዳጎየና ከለና ንሱ ቁሩብ ቅድም ኢሉኒ ኣነ ድሕር ኢለ ተሪፈ ከምታ ዝበለ ከዓ ተሃሪመ። ተሃሪመ ሽዑ ኣብዚ ሞርታር እየን ዝትኩሳሉ ነይረን ነቲ ቦታ እሱር እዩ ማለት እዩ ነይሩ። ንጥርጣር ናይ ስኮጆ ኣብዚ ኢደይ ሰለፈይ በዚ፣ ማዓኮረይ እግረይ ይህረም ማለት እዩ። ሽዑ ኣይተፈለጠንን ከማን ንዕበለ ቅረብ ናባይ ከይደግማኺ ኢሉኒ ናብኡ ንቕድሚት ስጉም እብል ጅንን ጅንን ኣቢሉለይ ንሱ ከይዱ ኣነ ንድሕሪት ተመሊሰ ማለት እዩ። ኣብዚ ውግእቲ ኮይነ ተመሊሰ ንሕክምና ከይደ። እወ፣ ቅድሚኡ ግን ዕረፍቲ ክንወስድ ኢና። ክቡራት ተኸታተልትና ንሓፂር ዕረፍቲ ናብ ስቱድዮ ክመልሰኩም እየ። ምክትታልኩም ክትቅፅሉ ደጊማ ብክብሪ ይዕድም። ተመሊስናኩም ኣለና ክቡራት ተኸታተልትና። ካብ ሕጂ ትሒዝኩም ኣብ ዘልዒልናዮ ዘለና ዕላል ምስ ገዲም ተጋዳሊት ሜጀር ምልእተ ተኽለ ማርያም ዘለኩም ሕቶ ርእይቶ በቲ ልሙድ ቁፅሪ ቴሌፎናትና 122454 ወይ ድማ 122474 ክትሳተፉ ከም ትኽእሉ ክሕብረኩም ይፈቱ። ሕራይ፣ ኣብ ሕክምና ንኽንደይ ግዜ ዝኣክል ኢኺ ጸኒሕኪ? ግቡእ ሕክምና ረኺብኪ ኸ መዓስ ኢኺ ንቦታ ከተመሊስኪ? ሽዑ፣ ሕክምና ዳርጋ ክልተ ወርሒ ኣይመልእን ጸኒሐ ክኸውን እየ። እዋ። ግቡእ ሕክምና ወሲደ ተመሊሰ ንድፍዕ ይመጽእ ማለት እዩ። ሓደ ከም ባህሊ እንታይ ነይሩ ድጸንሓና፣ ሓደ ውግኡ ሲ እንድሕር ንሕክምና ከይዱስ ተመሊሱ ናብ ቦትኡ ቀልጢፉ ክምለስ ድልየት ነይርዎም እቶም ቅድሜና ዝጸንሑ ማለት እዩ። ናቶም ከዓ ንሕና እቲ ባህሊ ወሲድናዮ። ሕጂ ኣብቲ ሕክምና ከለኺ ሲ ዓቕልኺ እዩ ዝጸበኪ። ብድሕሪኺ እንታይ ኮይኖም ከመይ ኣለዉ ገለ ኢኻ ብዛዕባኦም ጥራይ ስለ ትሓስብ፣ ድልየት ነይሩኒ እዩ። ኣጋጣሚ ግን ቀልጢፉ እዩ ሓዊኻ ናተይ ቁስሊ። በቃ ቀልጢፈ ናብቲ ዝነበርኮ ተመሊሰ ናብ ኣሃዴ። ክልተ ወርሒ ሳይመልእን እዩ ጸኒሐ ብሕክምና። ድሓር ገና ሻድሻይ ወራር ኣይተወደአን ነይሩ ሽዑ ግን። ኣብ ሓፈሻዊ ኣብ ግንባር ናቕፋ ዝነበረ ምርብራብ ከመይ ትገልጽዮ? ሽዑ እንታይ መሲሉኪ ከምቲ ዝብለኪ ሻድሻይ ወራር፣ ሻድሻይ ወራር ከም ሽሙ እቲ ከቢድ እንዲ ነይሩ። ጸላኢ ብዙሕ ዳንኬራ ገይሩሉ እዩ፣ ብዙሕ ምድላዋት ገይሩሉ እዩ ነይሩ። ብኡ መጠን ከዓ ንሕና እውን ተዳሊና ኢና ምድላው ከም ካብ ክፍልታት ናይቲ ግንባር ናይቲ ውድብ ዝነበረ ንግንባራት ከይዱ እዩ ኸቲቱ። ሕጂ ኣብቲ ቁፅሪ ናይቲ ሰራዊት ኣብ ግንባር ዝነበረ እውን ናህና ከዓ ቀሊል ኣይኮነን ነይሩ፣ ካብቲ ቅድሚኡ ዝነበረ ማለት እዩ። ሕጂ እቲ ዝነበረ ምርብራብሲ፣ ንባዕሉ ኣነ ንባዕለይ ተወጊአስ ተመሊሰ ኣለኹ ምሽ ገና ስቲል ኣይዘሓለን ነይሩ እቲ ኩነታት ማለት እዩ። ሓደ ካብ ቦታ ናብ ቦታ ምንቅስቃስ ነይሩ ካብቲ ኩናት ንላዕሊ ማለት እዩ። ቅድሚኡ ግን ቅድሚ እቲ ኩነታት ሓንቲ ዝረሳዕኩልኩን፣ ካብ ሓደ ቦታ ናብ ሓደ ቦታ እንዲና ንኸይድ ነርና። ኣብ ትግሰ ዝበሃል ቦታ ዝኸድናሉ ሲ፣ እቲ ኩነታት ኣዝዩ ውዕውዕ እዩ ነይሩ። ምሽቲ ናይ ሻድሻይ ወራር ዘሎ። ክንምለስ ኢና፣ ቴሌፎን ኣለና። ኮልፈኪ ይቕሬታ። ሄሎ፣ ሄሎ፣ መደብ ኖሪት። ሄሎ። ሄሎ፣ መደብ ኖሪት፣ መን ክብል? ሄሎ፣ ምሳይ ድኺ? ሄሎ፣ ሰምዓክ ኣለኹ። መደብ ኖሪት። ሄሎ። ሄሎ። ሄሎ፣ ለምለም ዮሴፍ እየ። ሕራይ ለምለም። ቀጽሊ፣ ንሰምዓክ ኣለና ለምለም። ሄሎ፣ ኣጋጣሚ ኮይኑ መብራህቲ እኳ የለን፣ ብቴሌቭዥን ርኢ ኣለኹን። ትሰምዕኒ ደለኺ? ይሰምዓክ ኣለኹ ለምለም፣ እወ። ቀጽሊ። ሕጂ ምልእተይ ኣመስለኒ ቃለ መጠይቕ ትገብር ዘላ። እወ፣ ጽቡቅ ኣለኺ፣ ምልእተ እወ፣ ተኽለ። ሕጂ ብመጀመርታ፣ ንምልእተ እንኳዕ ሓጎሰኪ። ከም መጋድልተይ መጠን ብኸምኡ መልክዕ ይገልጽ። Thank you። ብኻልኣይ ደረጃ እውን፣ ምልእተ እንተ ደኣ ኮይኑ ናይ ብሓቂ፣ ካብተን፣ ብዕድለኛ እየ ዝብላ። ምኽንያቱ፣ ማህረምቲ ናይ ምልእተ ከቢድ ማህረምቲ እዩ ነይሩ። ኣብ ወርሒ 9 ዕለት 2 እያ ተወጊኣ። ኣብ ደሞን እያ እውን ተወጊኣ ነይራ። ኣብዚ ደረጃ እዚ ኣደ ሰለስተ ቆልዑት ብሓንሳብ፣ ብምውላዳ ናይ ብሓቂ ዕድለኛ እያ። ምኽንያቱ ካብቲ ዝወፀቶ ናይ መውጋእቲ ቀሊል ኣይኮነን። እሞ ከዓ ሰለስተ ውላድ ብሓንሳብ፣ ክትሓቁፍ ስድራ ቤት ኮይና ኣላ ማለት እዩ እዛ ሰብ እዚኣ። ካብ መስዋእቲ ወፂኣስ ኣብዚ ደረጃ እዚ ብምብፃሓ ብጣዕሚ ተሓጒሰ፣ ዕድለኛ እያ እውን። ምኽንያቱ ለምለም ኣብቲ ዝነበረ ኩነታት፣ ፅዕፁዕ ኩነታት ተወጊኣ ዳርጋ ስውእቲ ዓይነት እያ ነይራ። ኣብቲ ግዜ እቲ እውን ለምለም፣ ሃለዋታ ኣጥፊኣ ኣብ ዝነበረትሉ፣ ባዕልኺ ክተዘንትውላ ነይርኪ፣ ካብ ዕላላ ከም ዝወሰድናዮ እቲ ኩነታት ሓፈሻዊ መውጋእታ ከመይ ነይሩ ኣብቲ ግዜ እቲ? እወ፣ ኣብቲ እዋን እቲ ከም ኣጋጣሚ፣ ጓል ሓይለይ እንድያ ነይራ። ምልእተ ካልኣይቲ ጋንታ ቦጦሎኒ 1 ሓይሊ 11 እያ ነይራ። ካልኣይቲ ጋንታ ማለት እዩ፣ ጋንታ ናይ ነታባይ፣ መራሕ ጋንታ ነታባይ ይበሃል ነይሩ። ኣሎ እውን ብኣካል ማለት እዩ። ሕጂ ንሕና ንውግእ እንዳተበገስና፣ ኩሉ ሰብሲ ይጎይ እዩ ነይሩ። ምኽንያቱ፣ ኣብቲ እዋን እቲ ድሮ ናይ 1 መስከረም ስለ ዝነበረ በዓል እዩ ነይሩ ናይቲ ስርዓት። እዋ። ሕጂ ዕለት 2 ንሕና ከዓኒ፣ ስለ ዝኣተና ኣብቲ ውግእ፣ ብጣዕሚ ዕዉት ዝኾነ ውግእ እዩ ነይሩ። ኣብታ ግዜ እቲኣ ንሕና እንዳኸድና ከለና፣ ምልእተ ከዓ ተወጊኣ ትጸንሓና ማለት እዩ። ሕጂ ምስ ረኣናያ ጓል ሓይልና እያ፣ ካልኣይቲ ጋንታ ስለ ዝነበረት፣ "ውይ፣ ምልእተ ተወጊኣ" እብልካ ኣነ። ሕጂ ተረኣናያ፣ ማህረምታ ኣብ ከብዳ እዩ ነይሩ። ብጣዕሚ ሕማቕ እዩ ነይሩ። እውይ ኢለ ክስታይ ይነብል፣ ምኽንያቱ ወዲ ዕብዮ ወይ ዮናስ ዕብዮ ዝበሃል እውን ነይሩ ምሳና፣ ሓኪም እዩ። ሕጂ ኣነ ከዓ ሙሴ እየ ነይረ፣ ናይ ስነ ቀመማዊ ጋዝ ተሰኪመ፣ ቦርሳ። ሕጂ ምልእተ ልባ እየ ትሰእትን ትዝገርመኪ ነገር። ሕጂ እንታይ ትብለና? "ወይ ጓል ኣቦ ዮሴፍ ኣልግሲ ጥራሕ" ትብለኒ። "ኪዱ፣ ኪዱ ጥራሕ" ትብለኒ። ንሕና ከዓኒ ፈርስት ኤድ ጌርናላ፣ ሓኪምናያ ማለት እዩ። ካብኡ እቲ ዕድል ናታ ናይ ብሓቂ እቲ ዝገርመካ፣ ስትሬቸር ኣምሓራ ዝደርብየንኦ ዝነበራ ኣብ ማዕዶ ይርኢ ኣነ ሕጂ። "ውይ ወዲ ዕብዮ ከምፃ እያ እታ ስትሬቸር" ኢለ ጎየ ይኸይድ። እታ ቦታ ናይ ብሓቂ ተወቃዒት እያ ከማን ነይራ። ሕጂ፣ ጎየ ኸይደ የምፃእ እታ ስትሬቸር። ሽዕኡ መጀመርታ ፈርስት ኤድ ኢና ጌርናላ። እቲ ከብዳ ስለ ዝነበረ እቲ ማህረምቲ ዓቢስናዮ። ካብኡ ጎይና እታ ስትሬቸር ባዕለይ እየ ከማና ነምፅኤያ። ካብኡ ተሰኪምና ካልኦት እውን ሰራዊት ይጎዩ ስለ ዝነበሩ ተጋደልቲ ብምልኦም ንዑ ንዑ ክልተ ኢልና ሽዑ ንኣርባዕቲኦም፣ ኣርባዕቴና ኮይና ክልተ ብቅድሚት ክልተ ብድሕሪት ኮይና ተሰኪምና ናብ ሩባ ነእትዋ። ሽዑ መራሒ ኢልና እውን ወዲ ኣሜሪካ ኣብ ማዕዶ ኮይኑ እውን ይርእየና፣ ኣቱም ቆልዑት፣ ኣቱም ቆልዑት፣ ተወቃዒቲ ቦታ ቀልጥፉ፣ ቀልጥፉ ይብለና። ንሕና ግን ንምልእተ ተሰኪምና ኣብታ ሩባ ገዲፍናያ ንቕፅል ናብቲ ውግእ ማለት እዩ። ብድሕሪኡ ምልእተ እውን ተወጊኣ ከም ዘላ ካልኦት እውን ነይሮም ምስኣ። ኣብ ከምዚ ቦታ ገዲፍናዮም ኣለና ኢልና ሽዑ እቶም ውግኣት ዘድዕሉ ከዓኒ ንሕክምና ይወስድዎም ማለት እዩ። ሕጂ ኣብቲ እዋንቲ እታ ሓንቲ ትዝከረኒ ኣነ ከማን ኣብቲ እዋንቲ ምልእተ ኣልግሱ ጥራሕ ጓል ኣቦይ ዮሴፍ ኣልግሱ ጥራሕ ኢላትኒ። ንሕና ግን ከምታ ዝበልኩኺ ከምኣ ጌርና ከኣ ናብታ ሩባ ክሳይ ጌርናያ ህይወት ለቢሳ። ድሮ እውን እቲ ዝገርም ነገር ናይ ብሓቂ እዩ ኮታ ኣብ ከምዚ ደረጃ ምብፃሓሲ ብጣዕሚ ዘሐጉስን ኣለኺ ስለ ዝተባህለት ከኣ እስካ ሕጂ ከኣ ኣላ ማለት እዩ። ሕራይ ጓል ዮሴፍ ስለ ተሳትፎኺ ኣዚና ኢና ነመስግነኪ፣ የቐንየልና። ካልኣይቲ ቴሌፎን ኣላትና። ሄሎ፣ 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 መደብ ኖሪት። ሕራይ ናብ ዕላልና ክንምለስ ኣብ ትግሰ ዝነበረ ኩነታት። እወ፣ ቅድሚ እዚኣ መውጋእቲ እዚኣ ዘጋጠመትኒ እንድዩ። ሕጂ እቲ ትግሰሲ ቅድሜና ካልኦት ነይሮም እዮም፣ ናህና ቦጠሎኒ ማለት እዩ። እወ። ንሕና ተደረብቲ መፂና እዮም። ሕጂ እቲ ኩናት ከቢድ እዩ ነይሩ። ሓደ እታ ቦታ ኣብ ሓንቲ ጎቦ እያ፣ ክልቴና ኣብኡ ኣለና ማለት እዩ። ፀላኢ ኣሎ፣ ንሕና ከ ኣለና ኣብታ ድፋዕ። ሕጂ ፊት ንፊት እዩ ነይሩ፣ ቀረባ እዩ ከዓ እቲ ድፋዕ። እንደገና ግመ ነይርዎ እዩ እቲ ከባቢ፣ ዘይርስዓኒ። ሕጂ ንእሽትለይ ክንንቀሳቐሰላ ንኽእል ግመ ተሸፊንና እንተዘይኮይኑስ፣ ድሕር ክፍት ኢላስ ንሕና ንሪኦም፣ እሰን ንሪኣና፣ ንሕና ከዓ ንሪአን ኢና ነርና። ቴሌፎን ኣለና፣ ሕጂ እውን ክኸልፈኪ፣ ይቕሬታ። ሄሎ፣ ሄሎ፣ መደብ ኖሪት። ንቐፅል ዕላልና፣ ተቋሪፃ ኣላ እታ ቴሌፎን። ሕጂ ኣብዚኣ ሓደ እታ ቦታ እቲ ተሃራሚ ክሻፋ ከም ምንባሩ መጠን ክርስዖ ዘይደሊ፣ እንድሕር ሽንቲ ተወጢጥናሲ ኣብቲ ታኒካ ናይ ስቃጥላ ንዓኣተን ኢሉ ዝተደርበየ መቸስ ጥሜት ነይርዎ እንድዩ፣ ግን ብፓራሹት ንዓኣተን ዝድርበ መግቢ ዳርጋ ናብ ክልቴና ዓልብ ስለ ዝነበረ ንሕና እንኮላይ ንረኽበሉ ነርና ኢና። ዋላ ብዘይ ብኡ እውን ከምዚ ድብለኪ ኩናት እዩ ነይሩ። ቁርብትለይ ድፋዕ ሒዝና ዘለና ካብተን ናተን ዝነበሩ ምውታት እውን ትስቃጥላ ናታተን መቸስ ኩሉ ሻዕ ምስ መግቦም እዮም ዝንቀሳቐሱ ንሳቶም። እዎ። ካብኦም ዘትረፍካዮ ኣሎ። ሕጂ እቲ ታኒካታት ናይ ስቃጥላ ዝበላዕናሉ ኣይንድርብዮን ኢና ነርና። እቶም በብታራ ኢና ንኣትዎ። ሎሚ ሓንቲ ጋንታ እንድሕር ኣብኡ ውዒላ። ቴሌፎን ኣላትና ምስለኒ፣ ክኸልፈኪ እየ፣ ይቕሬታ። ሄሎ። ሄሎ። ሄሎ፣ መደብ ኖሪት፣ መን ክብል? ሄሎ። ሄሎ። መደብ ኖሪት፣ ንሰምዓኪ ኣለና፣ ቀፅሊ። እወ፣ እወ። መን ክብል? ንዓይ ትደልኹ? ሄሎ። ሄሎ። ሄሎ፣ ንሰምዓኪ ኣለና፣ ቀፅሊ። ኦኬ፣ ኣነ ኣልጋነሽ ይበሃል። ኣረ ኣልጋነሽ፣ ንሰምዓኪ ኣለና፣ ቀፅሊ። ሄሎ፣ ትሰምዕኒ ኣለኺ? እወ፣ ብንጹር ሰምዓኪ ኣለኹ፣ ቀፅሊ። ቁሩብ ድምፂ ግን ትሒስኒ ኣሎ። ሰምዓኪ ኣለኹ፣ ቀፅሊ። ኦኬ፣ ናይ ምልእተ ሓፈሻዊ ክገልጽ እንተኾይነ፣ ቀዳምነት እዚ ዕድል ዝተዋሃበኒ ብጣዕሚ እየ ዘመስግን። ሕራይ። ካልኣይ ናይ ምልእተ ኩነታት ቤን ጀሚረ ቤን ከም ዝውድኦ ብጣዕሚ እዩ ዘሸግረኒ። በርከ ኣዝዩ ጽቡቕን ካብ መጀመርትኡ እስካዕ መወዳእትኡ ሰናይ ዝኾነ ጽቡቕ ዝኾነ ታሪኽ እዩ ዘለዋ። ሰምዕኒ ኣለኺ? እሰምዓኪ ኣለኹ፣ ቀፅሊ። ኦኬ። ስለዚ ምስ ምልእተይ ኣብ ብዙሕ ቦታታት ኣብ ብዙሕ ውግኣት እውን ተራኺብና ኢና። ብዙሕ ግዜ እውን ብሓንሳብ ኣሕሊፍናዮ ኢና። ካብ ተራ ጀሚራ ስጋዕ ከም ሓላፊት ኮሚሽነር ጋንታ ስጋዕ ኣብ ከምኡ ደረጃ በፂሓ እያ። ብጣዕሚ ከዓ ተዋጊኣ ተዋግእ ጅግና፣ ብሞራል ዝለዓለ ሞራል ዘለዋ፣ ኣብ ኩሉ ኩነታታ ተወዳዳሪ ዘይብላ ካብተን ኣለዋ ዝበሃላ ደቂ ኣንስትዮና ምዃና እየ ዝፈልጣ። ኣብ ኩሉ ኩነታታ ብጣዕሚ እያ ትሕጉሰኒ። ብቐረባ ዝሰራሕናሉ ግዜ እውን ኣሎ፣ ትገልጾ ትኸውን ንሳ ባዕላ። ኣብኡ እውን ምስ ሓለፍቲ ሓለፍቲ ኮይና፣ ምስ ተራ ተራ ኮይና፣ ምስ ኩሉ ከከም ደርብኻ ንምልእተስ ብኣሉታ ዝገልጻ ሰብ የለን። ኣብ ስራሕ ድዩ፣ ኣብ ሞራል ምሃብ ድዩ፣ ኣብ ምውዳብ ሓደሽቲ ድዩ፣ እንድዒ መሸም መግለጺ እየ ስእነላ። ከምኡ ኢልና መውጋእቲ እውን ነይርዋ። እቲ መውጋእታ ኣጋጣሚ ጥልቕ ኢለ ብዛዕባ መውጋእታ ክሳይ ይገብር ነይረ። ንሳ ተወጊኣትሉ ዝነበረት፣ ኣነ እውን ተወጊኤ ስለ ዝነበርኩ፣ ኣብ ነንበይኑ ቦታ ኢና ክሳይ ኮይንና። ብሕጽር ዝበለ ግን፣ ጀነራሊ ኣብ ውግእ ዝነበረትሉ፣ ኣብቲ ናይ ተዋጋእቲ ሰራዊት ዝነበረትሉ፣ ኣዝያ ብኹልንትናኣ ሓያል፣ መወዳድርቲ ዘይብላ ምዃና እየ ክገልጻ ዝኽእል። ካብዚ ንላዕሊ ብቓላት ክገልጾ ናይ ምልእተ ጅግንነትን ታሪኽንሲ ዳርጋ ቃላት ይሓጽረኒ እየ ዝብል። ድሕሪ ናጽነት ኮይኑ ተወጊኣ ክንደይ ሽግር የሕሊፋ። ብሰንኪ እቲ መውጋእታ እውን ዳርጋ ትወልደሉ ናይ ምውላድ ዕድላ እውን ዳርጋ ኣብ ዝማህመነሉ ደረጃ እዩ በጺሑ ነይሩ። ኣብ ከምዚ ሰዓት እውን ካብቲ ዝነበራ ሞራልን ካብቲ ዝነበራ ኩሉ ኩነታትን ወላ ሓንቲ ነገር ነቕ ከይበለት ውላደይ ናጽነተይ ኢላ ካብተን መኪታ ንምሉእ ዕድሚኣ ክትሓልፎ ዝመደበት ሰብ እያ ነይራ። ኣጋጣሚ ግን ዝበዝሕ ዓመታ ከማን ብኸምኡ እያ ኣሕሊፋቶ። ኣጋጣሚ ኮይኑ ግን፣ ኣጋጣሚ ንኻልእ ዓዲ ከይዳ ብናይ ሕክምና ሓገዝ እውን ተዓዊታ። በስ እዚ ናይ ኣጋጣሚ ዳሕራይ ዝመጸ እዩ እምበር፣ ምልእተስ ዋላ ሓንቲ ንሓንቲ ሰከንድ እውን ኣይወለድኩን ኢላ ዓሕ ኢላ ኣይትፈልጥን እያ ነይራ። እዚ ሞራል እዚ ኣብ ደቂ ኣንስትዮ መርአዮ ክንደይ እዩ እንተኢልክሲ፣ ቀሊል ኣይኮነን። ክንደይ ኢና ዘይወለድና ኢልና ንባሳጨው፣ ንሓርቕ፣ ካልእ ነንጸርጽር፣ ከምኡ ግን ኣይነበራን ምልእተ። ልክዕ ከምቲ ኣብ ሜዳ ዝፈልጣ፣ ኣብ ድሕሪ ናጽነት እውን ብኸምኡ እየ ዝፈልጣ። ወላ ሓደ ሓደ ግዜ ክትፍትሻ ኢልካ ከማንሲ ብዛዕባ ውላድ ገለ ተተዛረብ፣ ግድን ኣይኮነን ውላድ። ንናጽነት ተወፊና ኢና፣ ናጽነት ኣምጺና ኢና፣ ካብኡ ዝዓቢ ነገር የሎን ክትብለካ ኮላስ፣ እንድዒ መሸም መግለጺኻ ትስእነሉ ናይ ምልእተ። ብጣዕሚ ግን ኣብ መጨረሽትኡ ልክዕ እቲ ኣብቲ ኦሮማይ ኢላ ኣብ ዘይተጸበየትሉ ኦሮማይ ኢላ ክነብር እኽእል እየ ኢላ ኣብ ዝሓሰበትሉ ግዜ ግን ዋላ ብናይ ሕክምና ሓገዝ ይኹን እምበር ሰለስተ ቆልዑት ወሊዳ። ምልእተ ሰለስተ ቆልዑት ወሊዳ ክበሃል ከሎ መጀመርታ ከም መሓዙት መጠን እሳ ንዓና ነጊራሃና ብቴሌፎን ምእማኑ ኢና ስኢንና። ምልእተ ክልተ ግዜ ኣውዶመን ዝተወቕዐት እሞ ናይ ውላድ ዕድላ ዋላ እቲ ዕድመ እውን ቁሩብ ሰጒሙሉ ዝነበረ ዕድመ ኣብዚ ሰዓት እዚ ክንድዚ ኡፍ እንድዒ መሸ መግለጺ ስኢንናሉ። ብቓላት ክንገልጾ ኣይንኽእል ኢና። ብዝኾነ ተጠኒሱ፣ ተወሊዱ፣ ኣብዚ መጺኣ ክንደይ ፌስታ ኮይኑ ደቂ 2 ዓመትን 4 ወርሕን 5 ወርሕን በጺሖም ኣለዉ። ብጣዕሚ ክትሪኦም ደስ ዘብል ውላድ። እንድዒ ነፍሰ ወከፍና ወሊድና ኢና እሞ ከም ናቶም ኣተዓባብያን ከም ናቶም ፊዚካል ይኹን ዋላ ኣእምሮኣዊ ኩነታቶም ኣዝዮም በላሕቲ ዝኾኑ ቆልዑት ተዕብላ። ስለዚ ምልእተ ብኹሉ እንትና እያ ተዓዊታ። ሓንቲ ዝኾነ ግዜኣ ብኸንቱ ኣየጥፍአታን። ብጣዕሚ እየ ናታ ህይወት ተመሊሰ ክዝክሮ ከለኹ፣ ካብቲ ዝሓለፈ ስጋዕ ሕጂ ክዝክሮ ከለኹ፣ ኣዝያ ካብተን ዕዉታት ደቂ ኣንስትዮ ካብ መጀመርታ ህይወታን ሜዳ ንናጽነት ዘወፈየት፣ ሕጂ እውን ታሪኻ ብጣዕሚ ኣብ ጽቡቕ ኩነታት ዘላ ብጸይትና ምዃና እየ ክገልጽ ዝኽእል። ሕራይ ኣልጋነሽ፣ ኣዚና ብሕጽር ዝበለ ነመስግነኪ። የቐንየለይ። የቐንየልና። ዕላልና ትኮላለፍ እያ ጸኒሓ፣ ኣብታ ናይ ትክሰ እሞ መዛዘሚ ናይ ትክሰ ክንገብረላ። እሳ እታ ከምዚ ዝብለኪ ተሃራሚ ቦታ እዩ። እንደገና ንኽትቕመጦ ሽግር ስለ ዝብል በብተራ ኢና ንኣትዎ ነርና። ሓንቲ ጋንታ ሎሚ እንድሕር ውዒላ፣ እታ ሓንቲ ጋንታ ከዓ ንጽባሒቱ ማለት እዩ። በርከ ካብ ንጎ ስጋዕ ምሸት ምንቅስቓስ የለን። ተተንቀሳቒስካ እቲ ጸላኢ እንተመጺኡ መልሲ፣ ግብረ መልሲ ምሃብ ጥራይ እያ ነይራ። ሕጂ ኣብዚ ኣብ ታኒካ ናይ ስቃጥላ ኢና ንሸይን ነርና፣ ክንንቀሳቐስ ስለ ዘይንኽእል። ኣብኣ ግን ሓንቲ ክርስዓ ዘይደሊ፣ በረቐ ተስፋይ ዝብልዎ ነይሩና፣ ሓደ ብጻይና ወዲ ጋንታና እዩ። ታሪኽ ከማን ኣሎ። እዋ። ኣብ ሜድያ መጺኡ ነይሩ ቅድሚ ሕጂ። ሕጂ ነዊሕ እዩ፣ መድፍዓጂ ብሬን እዩ። ንጡፍ እዩ ኸዓ ብጣዕሚ። ብንጥፈቱስ ጥይት ትስሕቶ እያ ተበልኩኹስ ሓሶት ኣይኮነን። ተሃሪሙ ኸዓ ኣይፈልጥን እዩ፣ ኩሉ ግዜ ከምኡ ስለ ዝኾነ። ሕጂ ኣብቲ ናይ ሻድሻይ ወራር ዝብለኪ ዘለኹ፣ ምሽ ኲናት ነይሩ እዩ። ሓደ ካብቲ ሬሳ ቅድሜና ዝነበረሲ ክጨኑ ጀሚሩ ነይሩ። ሕጂ ደብዳብ ከኣ ነይሩና እዩ። ብርቱዕ ደብዳብ እዩ ነይሩ። ዋላ ምስኡ ዘይርስዖ ከማን ማይ ክንወርድ ታሕቲ እያ እታ ማይ ነይራ። ካብ ላዕሊ ማይ ክንወርድ ኢልና ንታሕቲ ክንከይድ እዚ ፋሉል እንዳኸብኮበና ዝኸድና እዋ። ክንድይብ ከዓ እንዳኸብኮበና ኢና ንድይብ። ኣብ መንጎ መንጎ ሕጂ መከላኸሊ ነናእሽቱ ድፋዕ ተሰሪሕዎ ነይሩ። ድሕሪ በርቲዑ ኣብታ ድፋዕ ትኣቱ፣ ተዘየለ ግን እንዳኸብኮበካ ትድይብ፣ እንዳኸብኮበካ ትወርድ። ብዙሕ ዕዉት ኣይኮነን እቲ ደብዳብ። ሕጂ ኣብታ ቅድሚ ድፋዕ ዝነበረት ንሓንቲ ሬሳ ቴንሽን ምስ ሃረማት ፋሉል፣ እዚ ሬሳ ተበኪሉ ጨና ክነግረኪ ይክእልን እየ። ሕጂ ጋዝ ደርብየን ቀመማዊ፣ እዚ መከላኸሊ ናይ ቀመማዊ ጋዝ ግበሩ ኢሉ ዳርጋ ቦጠሎ ንምልእትስ ኣብቲ ድፋዕ ዝነበርና ከም ንመልሶ ገይሩና። ሕጂ ፈሊጡ እዩ እሱ፣ ሓንቲ ሕክያ እያ። እዋ። ኩሉ ሰብ ናይ ቀመማዊ ጋዝ ማስኬርኡ ገይሩ ተረኣኻስ ጨና ናይ ሬሳ። ሕጂ እቲ ጋዝ ክንድርብዮ ኢና ኢለን እምበር ኣይደርበየኦን ነይረን፣ ኣይፈተናየን። ብኣና ንኣብነት ብልክዕ እንታይ እዩ ከመይ እዩ ክገብር ሲ ኣይፈተናየን ነይርና። ግን ተዳሊናሉ ኢና ከምቲ ዝበለቶ ሓንቲ ጓል ዮሴፍ፣ ኩሉ ሰብ ማስኬራ ናይ ቀመማዊ ጋዝ ሰሪሑ እዩ ነይሩ። ከምዚ ነይሩ ኣብ ትግሰ ከለና ማለት እዩ። ድሕሪኡ፣ ቅድሚ ናብ ካልእ ምስጋርና ግን ኣብ ንሕድ ናይተን ጋንታታት ዝነበረ ናይ ኣነ ክሓልፍ፣ ንስኻ ጽናሕ እናበልካ ዝነበረ መንፈስ ከመይ ትገልጽዮ? ሽዑ በቃ ከምዚ ዝብለክ እንድዩ። እዚ ሓደ ደይርስዖ መቸስ ሽዑ ዝነበረ ጎበዝ ጅግና መሊኡ እዩ። ዋላ ብዕድመ ኣብቲ ሰዓት እቲ ኣነ ንእሽቶ በልኩስ ኣይነኣሽኩን እውን ከም ዝርዳእኒ። በርከ እሶም ዝገበርዎ ክትገብር ኢኻ ትደሊ። እዋ። ስለዚ ማዕሪኦም ኣለና ማለት እዩ። ብመንፈስ ይኹን ዋላ ብኣካል ማለት እዩ። ሕጂ ኣይፍለጠካን እዩ። ኩልኻ ሓደ ኢኻ። ሓልዮት ኣሎ። እቲ እስኻ ጽናሕ ኣነ ክስዋእ ኣሎ ቀዲምካ። ጉዕዞ እንተኾይና መቸስ ካብ ሓደ ድፋዕ ናብ ሓደ ድፋዕ ከዓ ምጓዓዝ ነይሩ እንድዩ። እዋ። ተደራቢ ሰኸም ተሰኪሙ ክኸይድ ተደይ ኮይኑ እቲ ሓደ ነቲ ሓደ ከጉድዖ ዝብል ኣይሕሰብን እዩ። እተን ዝርካበን መግብና ሒዝናየን ክንከይድ ኣብ ልዕሊ ዕጥቅና፣ ኣብ ልዕሊ ብረትና እዩ፣ ኣብ ልዕሊ ከላሽንና። መድፍዓጂ ብሬን እንተኾይኑ ከምኡ ኣብ ልዕሊ ብሬኑ። ካልእ ሓፂር ግዜ እዩ እምበር ግዜ ኣይነበረናን። መብዛሕትኡ ንንቀሳቐስ ንዋጋእ ስለ ዝኾነ። ንእሽትለይ ግዜ ኮፍ ተይልካ ከዓ፣ ሓደ ሰብ ዕርቕ ዝበለ እንተልዩ ነቲ ክዳኑ ክትሰፍየሉ እምበር፣ ዘይርስዖ ኣነሲ እቲ ኩቱር ሓልየት ማዕረ ንሕና ምሽ ንእሽ ኢልና ኢና ብዕድመ፣ እስኻትክን ጽንሓ ንሕና ክንከይድ ዝብሉና እዋን እውን ነይሩ እዩ። ግን ኣብቲ ሰዓትቲ ከምኡ ኣይገብረልካን እዩ ነብስኻ። ዋላ እውን ንዑ ኢልካ ዝተወፈኻ እንድዩ ዝመስለካ፣ ክትከይድ ጥራይ ኢኻ ትደሊ። ኣብ ሓንቲ ሰዓት ንኣብነት ኣነ ኣብቲ ናይ መጀመርታ ግዜ ሲ ከም ንኣሽቱ እሞ ከዓኒ ናይ መጀመርታ ኲናት ዘይጠዓመኦ ተባሂልናስ ክንጸንሕ ንድሕሪት ዝገበሩና እዋን ነይሩ። ኣነ ካልኦት ጾተይ ከኣ ነይረን። ግና እቲ ከምኡ ዝበሃል ባህሪ ኣብቲ ህዝባዊ ግንባር ስለ ዘየለ፣ ንስኻ ከኣ ኣሰር ናቶም ተኸቲልካ ኢኻ ትኸይድ። እዚ ኣብቲ ሻድሻይ ወራር ዝነበረሉ ግዜ እዩ ማለት እዩ። ሓደ ካብ ቦታ ናብ ቦታ ብብዝሒ ምንቅስቓስ ነይርዎ። ኣብ ገለ ድፋዕ ተንቀሳቒስካ ከኣ ምስቲ ዝነበረ ኲናት፣ ከምኡ እውን ኣብ መንጎ መውጋእቲ ኣሎ፣ እቲ መስዋእቲ ኣሎ፣ ምትኽኻእ ኣሎ። እዚ ባህሊ እዚ ኣብኡ ስለ ዝጸንሐ፣ ንሕና ከኣ ናቶም ኣሰር ሒዝና ኢና ንኸይድ። ኣብቲ ሕጂ ዝነበረ ክሪኦ ከለኹ ሲ፣ ብዙሕ ንዕኡ ንኽትቀስሞ ግዜ ዝወስደልካ ኣይኮነን። እምበር ብፖለቲካስ ብሱላት ኣይኮንናን ሽዕኡ ማለት እዩ፣ ከም ዝርድኣኒ። ሓጺር ግዜ እዩ። ብግብሪ ግን ይምህሩና ነይሮም እቶም ምሳና ነበሩ። ንሕና ከዓ ኣሰር ናቶም ተኸቲልና ንኸይድ። ሕራይ፣ ዝተመደበልና ግዜ ኣኺሉ ኣሎ። ናይ ሎሚ ዕላልና ኣብዚ ክነቋርጾ ኢና። ዝመጽእ ሰሙን ብኻልኣይ ክፋል ኢና ክንራኸብ። ዕድሜና ኣኽቢርኪ፣ ስለቲ ዝሃብክና ቅያን ተወፋይነትን ደቂ ኣንስትዮ ዘብርህ ዕላልኪ ብሽመይን ብሽም ተኸታተልቲ ናይዚ መደብን ኣዝየ እየ ዘመስግነኪ። ሕጂ እውን የቐንየልና። ክቡራት ተኸታተልትና፣ ናይ ሎሚ ዕላልና ኣብዚ ክነቋርጾ ኢና። ዝመጽእ ሰሙን ብኻልኣይ ክፋል ኢና ክንራኸብ። ክሳብ ሽዑ ግን ሰላምን ጥዕናን ዝሰፈኖ ቅንያት ክኾነልኩም ይምነ። ምሳኹም ዝጸናሕኩ ሰምሃር ገብረመድህን እየ። ሰላም።